ሓደራ መንእሰይ ንበበቱ ሕልሙ ዓርከ ተመዘናይ ክቅጽሎ ትልሙ። ወርበሌ። ነቲ ሕዛእቲ ወርበሌ። ካብቲ ገባቲ ወርበሌ። ሰናብደን ተን በዓል ዋሪ። ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 22 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ፈለማ ግን ሓበሬታ ኣሎና። ሎሚ ካብ ሰዓት 5:30 ድሕሪ ቀትሪ ብኤሪ ቲቪ ብቐጥታ ዝመሓላለፍ ጽምብል መበል 30 ዓመት ናጽነት ንምድማቕ ዝተዳለወ ስነ ጥበባዊ መሰናድኦ ክህሉ እዩ። ክትከታተልዎ ብኽብሪ ንዕድም። ዝኸበርኩም ተኸታተልቲ፣ ኣብዚ ብምቕጻል ነዚ ሰዓት ዝተዳለወ ዜናዊ መሰናድኦታት ከነቕርበልኩም ኢና። ብቐንዲ ነጥብታቱ ድማ ንፍልም። መራሕቲ ኔዘርላንድስ፣ ደቡብ ኣፍሪቃን ሩስያን ናይ ዮሃና መልእኽቲ ሰዲዶም። ሚኒስትሪ ፍትሒ ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ንምስፋን ይሰርሕ ኣሎ። ኣብ ምክልኻል ሳገምቲ ባልዓት ዓቢ ዓወት ተመዝጊቡ። ኣባል ሃገራት ጉጅለ ሸውዓተ ክሊማዊ ለውጢ ንምምካት ኣብ ዘኽእል ስጉምትታት ተሰማሚዐን። ዩክሬን ኣብ ልዕሊ ሩስያ ንዝወሰነቶ እገዳታት ኣናዊሓቶ። ኣብ ልዕሊ መንገዲ ኣየር ህንዲ ብዝተፈጸመ መጥቃዕቲ ሳይበር ሓበሬታ ሚልዮናት ዓማዊሉ ተዘሚቱ። ንጉስ ኔዘርላንድስ ዊልያም ኣሌክሳንደር፣ ፕሬዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎዛ፣ ከምኡውን ፕሬዚደንት ፌደሬሽን ሩስያ ቭላድሚር ፑቲን ብምኽንያት ጽምብል መበል 30 ዓመት ናጽነት ኤርትራ ናይ ዮሃና መልእኽቲ ሰዲዶም። ኣብቲ ናብ ህዝብን መንግስትን ኤርትራ ዝሰደድዎ መልእኽቲ፣ እቶም መራሕቲ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ድሕሪ ምምናይ፣ ዝምድና ሃገራቶም ምስ ኤርትራ ንምዕዛዝን ንምድልዳልን ዘለዎም ድልየትን ቅሩብነትን ኣረጋጊጾም። ንጉስ ኔዘርላንድስ ዊልያም ኣሌክሳንደር ብተወሳኺ፣ ኣብዚ ለበዳ ኮቪድ-19 ዝኸበደ ኣህጉራዊ ብድሆ ኮይኑሉ ዘሎ እዋን፣ ሓባራዊ ጻዕርን ምድግጋፍን ኣገዳሲ ምዃኑ ብምጥቃስ፣ ንህዝቢ ኤርትራ ሓይሊ፣ ትብዓትን ጥዕናን ተመንዩ። ፕሬዚደንት ፌደሬሽን ሩስያ ቭላድሚር ፑቲን ብወገኑ፣ ክልተኣዊ ዝምድና ኤርትራን ሩስያን ንሰናይ ክልቲኤን ሃገራትን ረብሓ ዞባዊ ጸጥታን ምርግጋእን ብዘገልግል መንገዲ መሊሱ ከም ዝድልድልን ከም ዝድንፍዕን ጽኑዕ እምነቱ ገሊጹ። በዓል ናጽነት ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን ብ20 ግንቦት ብውዕዉዕ መንፈስ ከም ተጸንበለ ከካብ ቦትኡ ዝበጽሐና ሓበሬታ ኣነጺሩ። ንጸብጻብ ወኪል ኤሪና መሓሪ በላይን ኣካል መብራህቱን ሻም ተወልደ። ግምጃ ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይትውለፍ ዕማሙ። ዝኽሪ መበል 30 ዓመት በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ ብ20 ግንቦት ኣብ ባጽዕ ብውዕዉዕ መንፈስ ተጸንቢሉ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ኣብ ዝሓለፈ 30 ናይ ናጽነት ዓመታት ምስ ኩሉ ዘጋጠመ ከቢድ ብድሆታት ብውህደት መንግስቲ፣ ህዝብን ሓይልታት ምክልኻልን ኣብ ኩሉ መዳያት ብቐሊል ዘይግመት ገስጋስ ከም እተመዝገበ ገሊጻ። ኣብ ዞባ ሰሜናዊ ቀይሕ ባሕሪ ብፍላይ ማሕበራዊ ፍትሒ ንምንጋስ ንዝተጀመረ ዕማም ንቕድሚት ዝደፍእ ድልዱል መሰረት ተነጺፉ ከም ዘሎ ዝሓበረት ወይዘሮ ኣስመረት፣ ኣብ ምሕያል ኣካዳሚያውን ሞያውን ዓቕሚ ዜጋታት ብፍላይ ድማ መንእሰያት ዝግበር ዘሎ ወፍሪ ኣብ መጻኢ ብዝሓየለ ከም ዝድፍኣሉ ኣነጺራ። ኣደ መንበር ኣወሃሃዲ ሽማግለ በዓላት ዞባ ወይዘሮ ዘይነብ ዑመር ብወገና፣ ነቲ ጽምብል ንምምዕራግ ኣበርክቶ ንዝገበሩ ኣካላት ብምምስጋን፣ ናጽነት ንምርግጋጽን ንምዕቃብን ዝተኸፍለ መስዋእቲ ብልምዓት ንኽድበስ፣ ነፍሲ ወከፍ ዜጋ ንቑሕ ኣበርክቶኡን ተሳትፎኡን ከዕዝዝ ተላብያ። እዚ ከምዚ ኢሉ እንከሎ፣ ኣብ ዞባ ጋሽ ባርካ እውን እቲ በዓል ብደረጃ ዞባ ብ20 ግንቦት ኣብ ከተማ ባረንቱ ብልዑል ማዕርግ ተጸንቢሉ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ ቃል፣ ናይ ሎሚ ዓመት በዓል ናጽነት ኣብ ዝሓለፈ 30 ዓመት ንዘጋጠመና እውጅን ዘይእውጅን ውዲታት ብልዑል ንቕሓትን ተሪር ሓድነትን መኪትናን ስዒርናን ኣብ ትስፉው መድረኽ ኣብ ዝኣተናሉ ይጽንበል ምህላው ጠቒሱ፣ ንዳግማይ መስተንክር ዳግማይ ቃልስና እንሕድሰሉ ኣጋጣሚ እዩ ክብል ገሊጹ። ኣቦ ወንበር ኣወሃሃዲ ሽማግለ በዓላት ዞባ ኣቶ እድሪስ ሳልሕ ድማ፣ እቲ በዓል ብደረጃ ዞባን ንኡስ ዞባታትን ብድምቀት ንኽጽንበል ንዝጸዓሩ ድሕሪ ምምስጋን፣ ናይ ሎሚ ዘበን ጽምብል ምስ ቅጥዕታት ምክልኻል ኮቪድ-19 ብቕርጡው ግን ከኣ ክብርን ርዝነትን ናጽነትና ብዘንጸባርቕ መልክዕ ብምብዓሉ መርኣያ ረዚን ክብርታት ህዝቢ ኤርትራ ምዃኑ ኣብሪሁ። ክልቲኡ ጽምብላት ብባህላውን ስነ ጥበባውን መሰናድኦታት ደሚቑ ምንባሩ ወኪላት ኤሪና ሓቢሮም። ርካብ ወለዶታት ግምጃ ታሪኽ ሪሙ ሕሉም ወፍዩ። ሚኒስትሪ ፍትሒ ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ንምስፋን ከም ራእይ ሒዙ ይሰርሕ ከም ዘሎ ሓቢሩ። ጋዜጠኛ ፍርቱና ዓንዶም ዘዳለወቶ ዜናዊ ጸብጻብ ይስዕብ። ወለዶታት ግምጃ ታሪኽ ሪሙ ሕሉም ወፍዩ ጸናቒቑ ዓቕሙ ዝተረግፈ ሽሻይ ዝነጠበ ደሙ ንዋያ ከይጠፍእ ከይኩለፍ ዕማሙ። ሚኒስትሪ ፍትሒ ንባህልን ክብርታትን ሕብረተሰብ ኤርትራ ምርኩስ ዝገበረ፣ ፍትሕን ራህዋን ዝሰፈና ሃገር ምህናጽ፣ ከምኡውን ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ምስፋን ዝብል መሰረታዊ ራእይ ሒዙ ይሰርሕ ከም ዘሎ ሚኒስተር ፈውዝያ ሃሽም ብምኽንያት ጽምብል መበል 30 ዓመት ናጽነት ምስ ኤሪና ኣብ ዝገበረቶ ቃለ መሕተት ገሊጻ። ሚኒስተር ፈውዝያ፣ ርሕውነት ኣገልግሎት ፍትሒ ምርግጋጽ፣ ስሉጥን ርትዓውን ኣገልግሎት ምሃብ፣ ከምኡውን እምንቶን ተሳታፍነትን ሕብረተሰብ ኣብ መስርሕ ፍርዲ ምዕባይ፣ ካብ መሰረታውያን ተልእኾታት ሚኒስትሪ ፍትሒ ምዃኖም እውን ኣረዲኣ። እዞም ረቀቕቲ ባህላውያን ውርሻታት ሕብረተሰብና መሰረቶም ኩላህና ከም እንፈልጦ፣ ገለ ካብኦም ንምጥቃስ፣ ፍትሒ፣ ስኒት፣ ምክብባር፣ ልዕልና ሕግን ክጥቀሱ ይኽእሉ። ሚኒስትሪ ፍትሒ ከኣ ካብዚ መሰረት እዚ ብምብጋስ፣ ንኹሉ ዜጋ ዘውሕስ ልዕልና ሕጊ ኣብ ምስፋን ይሕልን። ከምቲ ቀዲመ ክብሎ ዝጸናሕኩ፣ ኣብ ምኹስኳሱ፣ ምክልኻሉን እዋናውነት ምልባሱን ዝኣክል ተመክሮ ኣብ ውሽጢ እዞም ዝሓለፉ 30 ዓመታት ፍልጠትን ተመክሮን ክነዋህልል ጸኒሕናን ኣለናን። እዞም ተዋህሊሎም ዘለዉ ተመክሮታት ምስ እዋናውነት፣ ምስቲ ናቱ ባህሪ ኢለ ክጠቕሶ ዝጸናሕኩ ኣገባብን ብምስናይ ክዓዪ ዝኽእል ብሞያ፣ ብስነ ምግባር፣ ካብ ኩሉ ብከላታት ሓራ ምዃንን ኣብ ርትዓውነት፣ ኣብ ርሕውነት፣ ኣብ ስሉጥነት ናይ ዝወሃብ ኣገልግሎታት ክዓዪ ሓላፍነት ዝስከም ወለዶ ኣብ ምኹስኳስ ክንሰርሕ ጸኒሕና። ተልእኾ ሚኒስትሪ ፍትሒ ንምዕዋት ኣብ ዝሓለፉ 30 ዓመታት ዕቱብ ዕዮ ከም እተሰላሰለ ዝሓበረት ካብ ቤት ጽሕፈት ኣኽባሪ ሕጊ ዞባ ዓንሰባ ኣኽባሪት ሕጊ ቅሳነት ካሕሳይ ድማ፣ ቀጻልነት ክብርታት ሕብረተሰብ ኤርትራ ብዘውሕስ ኣገባብ ከም እተሰርሐ ኣብሪሃ። ኣብዚ ርትዓውነት ምስኡ ተኣሳሲሩ ዝኸይድ እንታይ እዩ? ትካላት ፍትሒ ኣገልግሎት ኣብ ዝህባሉ ግዜ ዝኾነ ጉዳይ ናብአን ስለ ዝመጸ ብሕጊ መዳይ ይውድኣሉ ማለት ዘይኮነ፣ ነቲ ክብርታት ሕብረተሰብ ብዘሳተፈ መልክዑ ጉዳያት ንክፍጸሙ እውን ርሒብ ባይታ ዝፈጥራሉ ኩነታት ኣብ ምፍጣር ይስራሕ ኣሎ። እዚ ማለት እንታይ እዩ? ሕብረተሰብ ናይ ኤርትራ ጉዳያቶም ወይ ግርጭታቶም ካብ ብባእሲ ወይ ብሓደ ዘይጽቡቕ ነገራት ካብ ምውዳእ ንላዕሊ ብሰላማዊ መንገዲ ብዕርቂ ዝውድኣሉ ግዜያት እዩ ዝበዝሕ። ስለዚ ጉዳያት ኣብ ቤት ፍርዲ ምስ መጹ ብቐዳምነት ትካላት ፍትሒ ዝገብርኦ ነገር እንታይ እዩ? ብዕርቂ፣ በቲ ሕብረተሰብና ዝኾርዓሉ ዝበሃሉ ክብርታት ብሽምግልና ዝውድኣሉ ባይታ ምፍጣር እዩ። እዚ ሃዋህው እዚ ቀዳምነት ይፍጠር ማለት እዩ። ነቶም ሰብ ወገናት እዚ ነገር እዚ ክጥቀሙሉ ምትብባዕ ይግበር። እዚ ምስ ዘይከውን ድማ እቲ መስርሕ ፍርዲ ርትዓዊ ኮይኑ ንድሕሪ ሕጂ ዝመጽእ ዝምድና ናይቶም ተኸራኸርቲ ወገናት ብዘይጸሉ መንገዲ ርትዓዊ ዝኾነ ውሳነ ብምሃብ ጉዳያት መዕለቢ ይግበረሉ ማለት እዩ። ኣባል ክፍሊ ኣገልግሎት ሕጊ መንእሰይ ሰብሪ ኢብራሂም ብወገኑ፣ ብቑዕ ኩለንትናዊ ንቕሓት ዝውንን፣ ግሉጽን ተሓታትነት ዘለዎ ግቡእ ስነ ምግባር ዝዓጠቐን ትካላት ፍትሒ ከም ዝህልዉ ብምግባር፣ እምነት ሕብረተሰብ ክብ ምብባል ድማ ተመኣዛዝነት ሕጊ ምውሓስ ካብ ቀንዲ ተልእኾ ሚኒስትሪ ፍትሒ ከም ዝኾነ ኣረዲኡ። ኩሉ ጌርካ ሕብረተሰብ ንትካላት ፍትሒ እምነት ምስ ዘየሕድር፣ እዚ ከም ሓደ ዓቢ ጸገም እዩ ዝግለጽ ማለት እዩ። ነዚ ንምፍዋስ ድማኒ ልክዕ ኣብ ሕግታትና እውን ሰፊሮም ከም ዘለዉ፣ ሓደ እምነት ወይ ድማ ኣመኔታ ኣብ ትካላት ፍትሒ ከሕድር ዝኽእል ረቋሒ፣ ኩሉ ኣብ ኣብያተ ፍርዲ ዝህብኦ ውሳኔታት ህዝባዊ ሰነድ ብምዃኑ፣ ዝኾነ ተገልጋሊ ወይ ዜጋ ቅዳሕ ናይ ውሳኔታቱ ናይ ምርካብ መሰል ኣለዎ ማለት እዩ። እዚ ድማ ዝያዳ ነቲ ክፉትነትን ርሕውነትን ናይ ትካላት ፍትሒ ዘግህድ እዩ። ብኻልኣይ ደረጃ ዝረአ ድማ ብቐጻሊ ብዙሕ ሰብ ከም ዝፈልጦን ዝከታተሎን መጋባእያታትና ንህዝቢ ክፉት እዩ። ኩሉ ውሳኔታት ወይ መስርሕ ናይ ፍርዲ ኣብ ክፉት መጋባኢ እዩ ዝካየድ። ብዘይካ ብሕጊ ዝተደንገጉ ፍሉጣትን ድሩታትን ጉዳያት እንተዘይኮይኑ፣ ኩሉ ውሳኔታት ወይ መስርሕ ፍርዲ ኣብ ቅሉዕ መጋባእያ ስለ ዝካየድ፣ እዚ ድማ ህዝቢ ብቐጥታ ኣብ መስርሕ ፍርዲ ንኽሳተፍን ዋላ እውን ጉዳይ ዘይብሉ ሰብ እውን ኣብ ኣብያተ ፍርዲ መጺኡ ንኽመሃርን ኣካል ናይቲ ጸገም ዘይኮነ ኣካል ናይ ፍታሕ ኣብ ምዃን እውን ዓቢ ተራ ኣለዎ ማለት እዩ። ኣብዚ መዳይ እዚ፣ ሚኒስትሪ ፍትሒ ደረጃ ብቕዓት ሞያዊ ዓቕሚ ሰቡ ንምብራኽ ዝተፈላለዩ ሓጸርትን ነዋሕትን ስልጠናታት ክህብ ምጽንሑ ዝሓበረ መንእሰይ ሰብሪ፣ ኣብዚ ሕጂ እዋን ድማ ካብ ኩለን ዞባታት ንዝመጹ ኣስታት 100 መንእሰያት ኣብ ማእከል ስልጠና ሚኒስትሪ ፍትሒ መቐርካ ብደረጃ ሰርቲፊኬት ናይ ሕጊ ትምህርቲ ክወሃብ ምድላዋት ይገብር ከም ዘሎ ገሊጹ። መስርሕ ፍርዲ ካብ ዝጅምር ክሳብ ዝፍጸም ብቴክኖሎጂ ዝተደገፈ ብምግባር፣ ሃልኪ ግዜን ገንዘብን ዝነበሮ ኣሰራርሓ ንምቅላል ዝተጀመረ ስራሕ ከም ዘሎ እውን ብምጥቃስ፣ ኣብ መጻኢ ብዝለዓለ ከም ዝድፋኣሉ ኣነጺሩ። ኣብ መወዳእታ፣ ኣብ ኣቃውማ ትካላት ፍትሒ ምምሕያሻት ምግባር፣ ምንዳፍ ምምሕዳራዊ ሕጊ፣ ምእዋጅ ኣቃውማን ክለ ስልጣንን ኣብያተ ፍርዲ፣ ሞያዊ ስነ ምግባርን ስርዓት መጋባእያ ዘመሓድር ሕጊ ምእዋጅ፣ ክሳብ ሕጂ ዝተኣወጁ ሕግታት ብመልክዕ መጽሓፍ ኣሕቲምካ ምዝርጋሕ፣ ምምዕባል ሰብኣዊ ዓቕሚ፣ ምዕባይ ንቕሓት ሕብረተሰብ ኣብ ሕጊ፣ ከምኡ እውን ምምዕባልን ምትእትታውን ዘመናዊ ስርዓት ሓበሬታ ቴክኖሎጂን ናይ መጻኢ መደባት ሚኒስትሪ ፍትሒ ምዃኖም ተሓቢሩ። ርካብ ወለዶታት ግምጃ ታሪኽ ሪሙ። ሓበሬታ ካብ ሚኒስትሪ ጥዕና። ትማሊ 21 ግንቦት ኣብ መወሸቢ ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 15 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 13 ኣብ ኣስመራ ዞባ ማእከል፣ ክልተ ድማ ኣብ ጢዖ ዞባ ደቡባዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ በቲ ቫይረስ ተለኺፎም ኣብ ሆስፒታላት ዞባ ማእከልን ክንክን ክግበረሎም ዝጸንሑ 11 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 3921 በጺሑ ኣሎ። 3711 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈልዩ፣ 196 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ግንቦት 2021። ኣብ ዝሓለፈ 30 ዓመታት ኣብ ምክልኻል ሳገምቲ ባልዓት ብሓፈሻ፣ ኣብ ምቁጽጻር ለበዳን ወራራትን ኣንበጣ ምድረ በዳ ድማ ብፍላይ ብዝተወስደ ዕቱብን ውሁድን ስጉምትታት ዓቢ ዓወት ከም ተመዝገበ ሚኒስትሪ ሕርሻ ኣፍሊጡ። ህዝባዊ ርክባት ናይቲ ሚኒስትሪ ንዘዋደዶ ጸብጻብ ገረመስቀል ገረዝግሄር ከቕርቦ እዩ። ኤርትራ ቅድመ ግንባር ንምርባሕ ሳገምቲ ባልዕ ብሓፈሻ፣ ንኣንበጣ ድማ ብፍላይ ምዃና ዝገለጸ ሓላፊ ኣሃዱ ሳገምቲ ባልዕ ኣቶ ቴድሮስ ስዩም፣ ብእትኽተሎ ናይ ምክልኻል ስትራቴጂ ድሕሪ ናጽነት ንሳገምቲ ባልዕ ዝከታተል ፍሉይ ኣሃዱ ብምቋም፣ ምስ ዞባውያንን ኣህጉራውያንን ውድባት ጥቡቕ ናይ ምልውዋጥ ሓበሬታ ርክባት ብምፍጣር፣ ኣብ ባይታ ድማ ብደረጃ ነቑጣታት ግብራዊ ስርሒታት ብምትግባር ኣድማዒ ንጥፈታት ከም ዘሰላሰለት ኣብሪሁ። ሚኒስትሪ ሕርሻ ኣብ ውሽጢ 30 ዓመታት ኣቐዲምካ ናይ ምክልኻል ስትራቴጂ ሓንጺጹ፣ ከምኡ እውን ፍሉይ ኣሃዱ ብምቋም ምስ ዞባውያንን ኣህጉራውያን ውድባት ጥቡቕ ናይ ሓበሬታ ርክብ ፈጢሩ። ብተወሳኺ ኣብ ናይ ምርባሕ ቦታታት ናይ ኣንበጣ ንቑጣታት ወይ መዓስከራት ብምስራት ስሩዕ ዝኾነ ኮለላታት ክገብር ጸኒሑ። ከምኡ እውን ኣብቲ ለበዳን ወራራትን ናይ ኣንበጣ ዝተራእየሉ ቦታታት ዕቱብ ዝኾነ ናይ ምቁጽጻር ስጉምትታት ክወስድ ጸኒሑ። ካብዘን ዝሓለፋ 30 ዓመታት ኣብተን 18 ዓመታት ደረጅኡ ዝፈላለ ለበዳታትን ወራርን ኣንበጣ ተኸሲቱ ምንባሩ ጠቒሱ ድማ፣ ብፍላይ ኣብ 1995፣ ኣብ 2006፣ ኣብ 2007፣ ኣብ 2013፣ ኣብ 2014 ከምኡውን ኣብ 2020 ካብ 50,000 ክሳብ 100,000 ሄክታር ኣብ ስፍሓቱ መሬት ሓደገኛ ዝርግሐን ብዝሕን ዝነበሮ ለበዳታት ኣንበጣ ከም ዝተራእየ፣ እንተኾነ ግን ብዝተገብረ ውሁድ ጻዕሪ ኣብ ትሕቲ ቁጽጽር ከም ዝኣተወ ሓቢሩ። ብጠቕላላ ኣብ ውሽጢ 30 ዓመታት ኣብ ልዕሊ 528,000 ሄክታር ብመልክዕ ለበዳ ዝተረኣየ ኣንበጣ ንምቁጽጻሩ ከም ዝተኻእለ ዝሓበረ ኣቶ ቴድሮስ፣ ብሓፈሻ ዓመታዊ ብገምጋም ኣብ ልዕሊ ፍርቂ ሚልዮን ሄክታር ኮለላ ከም ዝካየድ ብምንጻር፣ ሕመረት ናይቲ ኣብ ምቁጽጻር ኣንበጣ ዝተመዝገበ ዓወት ዕቱብ ዳህሳስን ኮለላን ምንባሩ ኣረጋጊጹ። ህላውነት ኣንበጣ ንምፍላጥ ዝተገብረ ኮለላን ዳህሳስን እንተርኢና፣ ዓመታዊ ልዕሊ ፍርቂ ሚልዮን ሄክታር ኮለላ ይግበር ነይሩ። ብጠቕላላ ክረአ ከሎ፣ ኣብ ውሽጢ 30 ዓመት ልዕሊ 15 ሚልዮን ሄክታር ኮለላ ተገይሩ። ኣቶ ቴድሮስ ኣብ መወዳእታ፣ ካብ ቀረባ ዓመታት ኣትሒዙ ኣብ ኣወዳድባ መኸተ ኣንበጣ ብዝተገብረ ለውጢ፣ ሰራዊት፣ ምምሕዳራትን ህዝብን ኣካል ናይዚ ጥሙር መኸተ ብምዃን ብውህደት ይስራሕ ከም ዘሎ ኣነጺሩ። ከም ኣካል ናይቲ ናይ ምክልኻል ስትራቴጂ፣ ን1200 ክኢላታት ከምኡውን ንልዕሊ 200,000 ህዝብን ኣባላት ሰራዊትን ስልጠና ከም ዝተዋህበ፣ ማዕከናት ዜና ሃገርና ድማ ኣፍልጦ ህዝቢ ኣብ ምዕባይ ወሳኒ ተራ ከም ዝተጻወታ ሚኒስትሪ ሕርሻ ገሊጹ። ኣብዚ ዓውዲ እዚ ኣፍልጦ ናይ ሕብረተሰብ ትሑት ብምንባሩ፣ ንምክልኻል ኣንበጣ ከኣ ኣፍልጦ ናይ ሕብረተሰብ ምዕባይ ኣካል ናይቲ ወፍሪ ብምዃኑ፣ ኣብ ዝሓለፈ 30 ዓመት ልዕሊ 1200 ክኢላታት፣ ከምኡ እውን ልዕሊ 200,000 ህዝብን ሰራዊትን ብምስልጣን ኣፍልጦኦም ከም ዝዓብን ኣብቲ ዝግበር ዝነበረ ወፍሪ ድማ ዓቢ ኣበርክቶ ከም ዝህሉን ተገይሩ። ኣብ ንኡስ ዞባ ተሰነይ ብ200 ሓረስቶት ዝውነን ብመስኖ ዝለምዕ ልዕሊ 2000 ሄክታር፣ ከምኡውን ብክረምታዊ ዝናብ ዝለምዕ ኣስታት 22,000 ሄክታር ከም ዘሎ ሰነዳት ምምሕዳር እቲ ንኡስ ዞባ የነጽር። እዚ ድማ ውጽኢት ናይቲ ኣብ ናጽነት ዓመታት ኣብ ትሕተ ቅርጺ ሕርሻ ዝተገብረ ወፍርን ዝተኻየደ ምድልዳል መሬትን ከም ዝኾነ እዩ ዝግለጽ። ንጸብጻብ ወኪል ኤሪና ኣማኑኤል ተስፋይ፣ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ተሰነይ ኣብ ትሕተ ቅርጺ ሕርሻ ዝተገብረ ወፍርን ዝተኻየደ ምድልዳል መሬትን ኣብ እቶታውነት ሕርሻ ርኡይ ዕብየት ከም ዘመዝገበ ተገሊጹ። ኣብ ምምሕዳር እቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ እድሪስ ኣሕመድ ስራጅ ንኤሪና ኣብ ዝሃቦ ሓበሬታ፣ መንግስቲ ኤርትራ ኣብቲ ከባቢ ዘሰላሰሎም ዓበይቲ ልምዓታዊ መደባት ዘመናዊ ሕርሻ ክተኣታቶን ክሰፍሕን ድፍኢት ከም ዝነበሮ ኣረዲኡ። ከም ውጽኢት ናይዚ ቅድሚ ናጽነት ውሑድ ጀራዲንን ብውሱናት ሓረስቶት ዝካየድ ድሩት ክረምታዊ ሕርሻን ጥራይ ከም ዝነበረ ዝጠቐሰ ኣቶ እድሪስ፣ ኣብዚ እዋንዚ ብ200 ሓረስቶት ዝውነን ብመስኖ ዝለምዕ ልዕሊ 2000 ሄክታር ከም ዘሎ፣ ኣስታት 22,000 ሄክታር ድማ ብክረምታዊ ዝናብ ከም ዝለምዕ ገሊጹ። ብጣዕሚ ሃብታም ትሕቲ ባይታዊ ማይ ኣሎ። እዚ ግን እቲ ሓረስታይ ሕጂ ብፋሮ ይጥቀመሉ ኣሎ። ምስቲ ዝግበር ዘሎ ምዕባለ፣ እዚ ብፋሮ ዝጥቀም ዘሎ ነቲ ማይና ክንቆጥብ ከም መደብ ብመንገዲ ንጥብጣብ ድዩ ወይ ካሊእ ተኣታትዩ እቲ ታሕቲ ባይታ ዘሎ ማይ ንዓሁ ከማን ሴቭ ክትገብሮ ሓደ መንገዲ እዘኣን ኣብ መስርሕ ዘለዋ ክሳብ ሕጂ ዘይተኣታተዋ ግን ኣብ መስርሕ ናይ ምትእትታው ኣሎ። ንእቶታውነት ብዝምልከት ድማ ዓመታዊ ኣስታት 36,000 ኩንታል ፍረታት፣ ልዕሊ 80,000 ኩንታል ኣሕምልቲ፣ ከምኡውን ካብ 70,000 ክሳብ 150,000 ኩንታል ኣእካል ከም ዝሕፈስ ብምብራህ፣ ኣብ 2017 ብዝተገበረ መለሳ መሬት ሕርሻ 13,570 ሄክታር ን6,769 ስድራ ቤታት ከም እተዓደለ ኣፍሊጡ። ብተሳትፎ ህዝብን መንግስትን ዝተሰርሓ ክልተ ዲጋታት፣ ክልተ መእለይ ውሕጅን ሰለስተ ራህያታትን ድማ ኣብ መደባት ሕርሻዊ ልምዓት ብሓፈሻ፣ እቶታውነት ሕርሻን ሃብቲ እንስሳን ድማ ብፍላይ እወታዊ ኣስተዋጽኦ ከም ዝገበራ ኣቶ እድሪስ ኣብሪሁ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ሓላፊ ኣሃዱ ልምዓት ቡቕሊ ኣቶ ዓንደማርያም ኣምለሶም ብወገኑ፣ ሓረስቶት እቲ ከባቢ ኣብ ርእሲ እቲ ከካይድዎ ዝጸንሑ ልሙድ ልምዓት ኣእካል፣ ፍረታትን ኣሕምልትን፣ ካብ 2010 ጀሚሮም ከበሳዊ ኣዝርእቲ ጣፍን ስርናይን ብስፍሓት ከልምዑ ከም ዝጀመሩ ሓቢሩ። ኣብዚ ንኡስ ዞባና ኣስታት 200 ሓረስቶት ዝውንኑ 2000 ዝኸውን ስፍሓት ሄክታር ኣለና። እዚ ድማ ኣብ ሰለስተ ምምሕዳር ከባቢታት ምስ ጋሽ ተቐኒቱ ዝርከብ። ኣብዚ ብብዝሒ ዝለምዕ እንድሕር ደኣ ርኢና፣ ካብ ኣሕምልቲ ሽጉርቲ ብቐዳምነት ይስራዕ። ሽጉርቲ፣ ኮሚደረ፣ ባምያ፣ ውሑድ ዓቐን ኣስወድ፣ በርበረ፣ ጉዕ፣ ጉፍሮ ማለት እዩ። ብውሑድ ዓቐን እዩ እዚ። ከምኡ እውን ካብ 2010 ዝጀመረ ጣፍ ብውሑዳት ኣብ 2010 ጀሚሩ ክሳብ 360 ዝለዓለ ሄክታራት ሽፈነ ዝገበረ ነይሩና። ሕጂ ብመንጽሩ ጣፍ ኣብዚ ንኡስ ዞባና ኣብቲ ግዜ እሱ ዝለምዓሉ ወቕቲ ተጠቒምካ ጣፍ፣ ከምኡ እውን ስርናይ ካብ ምርምር ዝመጸ ን2 ዓመት ተደጋጋሚ መንግስቲ ኣተባባዒ ዝኾነ ስጉምቲ ወሲዱ፣ ዘርኢ ሂቡ፣ ፍርያቶም ድማ ብመንግስቲ ደረጃ ብዕዳጋን ለቓሕን ተቐቢሉ። ኣብቲ ንኡስ ዞባ 317,000 ጥሪት ከም ዝርከባ ዝጠቐሰ ሓላፊ ሃብቲ እንስሳ ኣቶ ኤልያስ ምናሰ ድማ፣ ዝግበረለን ጥዕናዊ ክንክን ምስ ዘለወን እኹል መጋሃጫ ተደሚሩ ብጽቡቕ ይስስና ከም ዘለዋ ኣብሪሁ። ልዕሊ 68,560 ከብቲ ኣሎና። ኣጣል 69,118፣ ኣባግዕ 143,090፣ መጽዓኛ 7,770 ኣሎና። ኣግማል 4,855፣ ኩሉም ድምር ተመጸኻ 311,393 እንስሳ ኣብዚ ንኡስ ዞባ ኣሎና። ሓላፊ ኣሃዱ ምዕቃብ ማይን ሓመድን ልምዓት መስኖን ኢንጂነር መርሃዊ ገብረሚካኤል ብግድኡ፣ ዲጋታትን ራህያታትን ካብ ድበት ንምክልኻል ብህዝቢ ዝሰላሰል ሰፊሕ ናይ ምጅራፍን ምዝላይን ንጥፈታት ኣብ ምርጋእ ኣከባብን ምህብታም ትሕተ ባይታዊ ማይን ዘለዎ ተራ ብቐሊል ዝጥመት ከም ዘይኮነ ሓቢሩ። ማይን ሓመድን ዓቂብካ ኢኻ እቲ መግብኻ ከተውሕስ ትኽእል። ነዚ ምርኩስ ብምግባር መንግስቲ ከኣ ካብ ጽባሕ ናጽነት ኣትሒዙ ኣብቲ ምዕቃብ ማይን ሓመድን ብሃገር ደረጃ ይኹን ብንኡስ ዞባ፣ ብዞባ፣ ማይን ሓመድን ክዕቀብ ጸኒሑ እዩ። ብህዝቢ ይኹን ብተምሃሮ ክረምቲ ማእከል ጌርካ ብዙሕ ስራሕ ክስራሕ ጸኒሑ እዩ ኣብ ንኡስ ዞባና ማለት እዩ። ምናልባት ከምቲ ዝድለ ወላ እንተዘይበልና ግን ኣብ ጽቡቕ ደረጃ ኣሎ ይብሎ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ዝኸበርኩም ተኸታተልቲ፣ ንሰዓት እዚ ዝተዳለወ ዜናዊ መሰናድኦ ንምዝዛም ቀንዲ ርእስተ ዜና ክደግመልኩም። መራሕቲ ኔዘርላንድስ፣ ደቡብ ኣፍሪቃን ሩስያን ናይ ዮሃና መልእኽቲ ሰዲዶም። ሚኒስትሪ ፍትሒ ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ንምስፋን ይሰርሕ ኣሎ። ኣብ ምክልኻል ሳገምቲ ባልዓት ዓቢ ዓወት ተመዝጊቡ። ኣባል ሃገራት ጉጅለ ሸውዓተ ክሊማዊ ለውጢ ንምምካት ኣብ ዘኽእል ስጉምትታት ተሰማሚዐን። ዩክሬን ኣብ ልዕሊ ሩስያ ንዝወሰነቶ እገዳታት ኣናዊሓቶ። ኣብ ልዕሊ መንገዲ ኣየር ህንዲ ብዝተፈጸመ መጥቃዕቲ ሳይበር ሓበሬታ ሚልዮናት ዓማዊል ተዘሚቱ።